إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. الحمد لله رب العالمين، والصلاة والسلام على أشرف الأنبياء والمرسلين، نبينا محمد وعلى آله وصحبه وسلم تسليما كثيرا. أما بعد. ክቡራት ኣሕዋተይ፣ ክቡራት ኣሓተይ፣ ኣቐዲመ ሰላማዊ ሰላምታይ ከሕልፈልኩም። السلام عليكم ورحمة الله وبركاته። ኣብቲ ናይ መጨረሻ ዓለም ክኸውን እንከሎ፣ ነቢይና ሰለላሁ ዐለይሂ ወሰለም ብዙሕ ምልክታት ናይ መጨረሽታ ዓለም ሂቦምና ነቢይና ዐለይሂ ሰላቱ ወሰላም። ካብቲ ምልክታት ናይ መጨረሽታ ዓለም ዑለማ ብዙሓት ይሞቱ ቀቅድሚ እቲ እዛ ዓለም እዚኣ ምውዳኣ ኢሎምና ነቢይና ሰለላሁ ዐለይሂ ወሰለም። ናይ ሎማዓንቲ መደብና በዚ መደብ ክኸውን እዩ። ኣብዚ እዋን እዚ ድማ ብዙሓት ዑለማ ዝሞትሉ ዘለዉ እዋን፣ ከምኡ እውን ትማሊ ዓቢ ዓልም ረቢ ይርሓመሎም ድሞቱ ዝቐበርናዮም ፈዲለት ሸይኽ ኣው ፈዲለት ኣልዓላማ ሸይኽ ዓብደልመጂድ ኣዘንዳኒ፣ ከምኡ እውን ምስኦም ሸይኽ ሓሰን ኣፈንዲ ተባሃሉ ሞይቶም ትማሊ። ብዛዕባ እዚ ጉዳይ እዚ ምስ ኣጋይሽና ክንዛረብ ኢና ብኢዝኒላሂ ተዓላ። ኣቐዲምና መጋይሽና ሸይኽ መሓመድ ዓብደላ ከምኡ እውን ሸይኽ ቡርሃን ስዒድ ሰላምታና ነቕርበሎም። ካብኡ ቀጺልና ናብቲ መደብና ክንኣትው ኢና፣ ክትከታተሉና ንዕድመኩም። ሰላሙ ዓለይኩም ወረሕመቱላሂ ወበረካቱ። وعليكم السلام ورحمة الله وبركاته። መሻይኽና፣ ስብሓንላህ፣ ነቢይ ሰለላሁ ዐለይሂ ወሰለም ክብሉ እንከለዉ፣ ጠብዓን ዘፍርሕ ነገር እዚ፣ إن الله لا ينتزع العلم انتزاعا من صدور العلماء، ولكن ينتزع العلم بموت العلماء ኢሎም ነቢ ዐለይሂ ሰላቱ ወሰላም። እዚ ዕልሚ እዚ ካብ ልቢ ቀንጢጡ ረብና ስብሓነሁ ወተዓላ ኣይወስዶን እዩ። እንታይ ደኣ ንዚ ዕልሚ እዚ በቶም ሞት ናይቶም ዑለማ እዩ ዘልዕሎ ኢሎምና ነቢ ዐለይሂ ሰላቱ ወሰላም። ትማሊ ዓበይቲ ዑለማ፣ ክልተ ዑለማ፣ ሼኽ ዓብደልመጂድ ዘንዳኒ ረቢ ይርሓመሎም፣ ከምኡ እውን ሼኽ ሓሰን ኣፈንዲ ረቢ ይርሓመሎም፣ ብሓንሳብ ሰጊድናሎም፣ ብሓንሳብ ተደፊኖም። ብዛዕባ እዚ ክንዛረብ፣ ብዛዕባ ሼኽ ዓብደልመጂድ ዘንዳኒ ብቕርብ ኢልና ንፈልጦም ስለ ዝኾነ፣ ብዛዕባኡ ክንዛረብ ሼኽና፣ ሼኽ መሓመድ እንታይ ትህቡና ብዛዕባ እዚ? ባረከላሁ ፊኩም። طيب، بسم الله الرحمن الرحيم. الحمد لله، وصلى الله وسلم وبارك على نبيه ومصطفاه وآله وصحبه ومن والاه بعد. እንታይ ኣሎ መስለካ፣ ሼኽ ዓብዱልመጂድ ኣዘንዳኒ፣ ንሕና፣ ኣነ ምስ ሼኽ ብርሃን ብንኣሽቱና ከለና ኢና ንፈልጦ፣ ረቢ ይርሓመሉ። ክንፈልጦ ከለና ድማ በጀካ ብፍልጠት ብዕልሚ ተደይ ኮይኑ ብኻልእ ኣይፈለጥናዮን። ኣብ ጅዳ ኣብ ዝኾነ ቦታ ክመጽእ ከሎ፣ ያኒ ብኣሻይሕ ዝኾኑ ሰባት እዮም መጹ። ያኑ እቲ ዘረባ ደብሎ ደውርዶ ሼኽ ዓብዱልመጂድ ብጣዕሚ ደስ ዝብለካ ወዘዕግብ ዘረባ፣ ወዳሕራይ ድማ ብናይ ቁርኣንን ብናይ ሱናን ድትንክፍ ጉዳይ ናይ ኢዕጃዝ ዘሎ ብኡ ስለ ዝኾነ ብጣዕሚ እዩ ድስሕበና ነይሩ። ሕጂ ኣነ ናይ እንታይ ክዛረብ ደልየ መስለካ? እወ ሼኽ ዓብዱልመጂድ እቲ ግቡኡ ገይሩ እዩ። ሼኽ ዓብዱልመጂድ ኣዘንዳኒ ዓለይሂ ረሕመቱላህ፣ نحسبه كذلك። ሪኢኻ ኣለኻ? ግቡኡ ገይሩ፣ እዚ ኩሉ ዕድሚኡ እዚ ካብ ንፈልጦ ንሕና ወቅድሚ ምፍላጥና ዝገብሮ ዝነበረ ብዝተፈላለየ ተኣሽሙ ተግባር ዝገብሮ ዝነበረ ኣብ ኩሉ ዓለም ዳርጋ ዝውቱር እዩ ሼኽ ዓብዱልመጂድ ረቢ ይርሓሞ። ላኪን ኣነ ዘረባይ እንታይ ደሎ ምስለካ፣ ሰብ ክመውት ከሎ ሓደ ክኸውን ኣይክእልን እዩ። ኣሎ ሰብ ክመውት ከሎ ብሓቂ ጉድለት ይስምዓካ፣ ሰብ እዚ ክኸይድ ከሎ፣ ፉላን ሞይቱ ክበሃል ከሎ ከምዚ መሬት ነቕነቕ ትብለላ ከምኡ ኮይኑ ይስምዓካ። ኣሎ ድማ ፍላን ሞይቱ ክበሃል ከሎ ድማ ማንም ሰብ ክሞት ከሎ እወ ረቢ ርሓመሉ ኢልካ ትሓልፎ፣ ዝጎደለካ ኮይኑ ይስምዓካን። ኣነ ክብለ ከለኹ ብሓፋሹ እየ ዝዛረብ ዘለኹ። ነቲ ስድራ ቤቱ እወ፣ ግን ንሓፋሹ ንህዝቢ ማለተይሲ ዳኢመን ወዲ ሰብ ኣሰር ንድሕር ኣለዎ ኮይኑ ኣብዚ ንቕመጠሉና ኣዱንያ ንቕመጠሉና ኣሰር ንድሕር ኣለዎ ኮይኑ፣ ክመውት ከሎ ጉድለት ይስምዓካ። ንምሳሌ ቀንዲ ጉድለት ዝገደፈ ኣብዚ ዱንያ እዚ ንድሕር ኣሎ ንድሕር ክብል ኮይና ሰይድና ሙሓመድ ሰለላሁ ዐለይሂ ወሰለም ክሞቱ ከለዉ ኣነስ እብኑ ማሊክ ረዲየላሁ ዐንሁ እንታይ ይብል? ሰይድና ሙሓመድ ሰለላሁ ዐለይሂ ወሰለም ናብ መዲና ክኣትዉ ከለዉ ኣብ መዲና በሪሃ ከምዚ ልቺ ትውልዖ ተኣሽሙ ዝበርህ ከምኡ በሪሃ ኢልካ። ክሞቱ ከለዉ ድማ ዐለይሂ ሰላቱ ሰላም ድማ መዲና ጸልሚታ ኢልካ። ብሓቂ ያኒ ከምዚኦም ክብሉ ክሞቱ ከለዉ ብሓቂ ዓቢ ዓቢ ጉድለት ኮይኑ ይስምዓካ። ከምኡ እቶም ብድሕሪኡ ዝነበሩ በዓል ሰይድና ኣቡበክር፣ በዓል ሰይድና ዑመር፣ በዓል ሰይድና ዑስማን፣ በዓል ሰይድና ዓሊ፣ እቶም ኣሰር ዘለዎም ኣብዚ ዱንያ ክሞቱ ከለዉ ብሓቂ እዛ መሬት እዚኣ ነቕነቕ ትብለ፣ መሬት ድሓዘነት ኮይኑ ይስምዓካ። ኣላሁ ኣክበር። እዚኦም ድማ እዚኦም በዓል ሸኽ ዓብድልመጂድ ኣዝንዳኒ፣ በዓል ሸኽ እብን ባዝ፣ በዓል ሸኽ እብን ዑተይሚን፣ ኣሸኽ ኣልኣልባኒ፣ ኣሸኽ እብን ጅብሪን፣ ዑለማ፣ ንመን ኢልና እሞ ከነብል ኣብዚ 20 ዓመት ኣብዚ 20 30 ዓመት እዚ ብዙሓት ዑለማ ከይዶም ብሓቂ ጉድለት ከም ዘለዎ እዚ ዱንያ እዚ ኮይኑ ተሰሚዕና። ሕጂ እዚኦም፣ እዞም ኣንበሳታት እዚኣቶም ኣብዚ ዱንያ ከለዉ ብሓቂ ከምዚ ኣማን ይስምዓና ነይሩ። ስብሓንላህ ክሞቱ ምስ ጀመሩ ከምዚ ጽቡቕ ሞይቕካ ነበርካ፣ እቲ ከተፋኹስ ክትጅምር ከለኻ ንፋስ ዝስምዓካ ከምኡ ንፋስ ኣተወና ኮይኑ ይስምዓካ። ሕጂ ሰብኣይ እዚ ክመውት ከሎ እዚ ብሓቂ ጉድለት ተሰሚዕና። ንምንታይ? እቲ ኣሰር ኣብ ኣዱንያ ዝገደፎ ሸኽ ዓብድልመጂድ ዓለይሂ ረሕመቱላህ ኣብ ናይ ዳዕዋ ኮይኑ፣ ሸኽ ዓብድልመጂድ ማንም ሰብ ኣይኮነን በቲ ዳዕዋ ናቱ ኣስሊሙ። ላ፣ ሸኽ ዓብድልመጂድ ዑለማ፣ እዞም ዑለማ ናይ ተኣሽሙ ናይ ኪምያ ኮይኑ፣ ናይ ፊዝያ ኮይኑ፣ ናይ ገለ ኮይኑ፣ እዚኣቶም ከምዚኦም ዝኣመሰሉ ተመረጹ፣ ንዓቶም እዩ ዳዕዋ ዝገብረሉ። በቲ ተውህቦ ረቢ ዝሃቦ፣ በቲ ዕልሚ ዝሃቦ ረቢ ልዓለሚን፣ ብኡ ገይሩ ክንደይ ኣስሊሙ። ሕጂ ከምዚ ክጎድለካ ከሎ፣ ፍዕለን ዝጎደለ ኮይኑ ይስምዓካ። ላኪን ፍላን መሓመድ ዓብደላ ሞይቱ ክበሃል ከሎ፣ ኸላስ፣ እንታ፣ መዓ ሰላም። ኢኻ ኣለኻ። ስለዚ፣ እቲ ጉዳይ ከምቲ ሕጂ ክትጠቕሶ ዝጽናሕካ፣ ኣዱንያ መዓስ እያ ክትጽልምት? መዓስ እያ ኣዱንያ ረማዕ ክትብል? እዞም ዑለማ እዚኦም ክሞቱ ከለዉ። ብሓቂ ድማ ኣብቲ ኣኽር ዘማን እንድሕር እዞም ዑለማ ሞይቶም ረጊፎም፣ ሽዑ እንታይ ይኸውን? እቶም ጁሃላእ እሳቶም ኣብ ቅድሚት ክኾኑ እዮም። ሽዑ እወ እዚ ሓላል እዩ፣ እዚ ሓራም ክብሉ እዮም። ንርእሲኦም ነብሶም ኣጥፊኦም ነቲ ሰብ ነቲ ህዝቢ ከጥፍኦ እዮም። ላኪን እዚኦም ከለዉ፣ እዞም ዑለማ እዚኦም ከለዉ ኣማን እዩ። ኣማን ንምንታይ? ድኾነ ጌጋ ክርከብ ከሎ ወይ ድኾነ ሓድሽ ክረክብ ከሎ ንዓቶም ኢኻ ትጥምት። እንታይ ኢልኩም ሸኽና? ሊኣኖም እዚኦም ክዛረቡ ከለዉ ካብ ሓንጎሎም ኣውፂኦም ኣይኮኑን ዝዛረቡ፣ ካብቲ ቁርኣንን ሱናን ዝፈልፈለ ዕልሚ ወሲዶም ካብኡ ኣመሓይሾም፣ ኣዛሚዶም ከምዚ ገይሮም እዚ እዩ እቲ ፍርዲ ይብሉኻ። ስለዚ እዚኣቶም እዚኦም ክሞቱ ከለዉ ብሓቂ ሓዘን ክሕዘን ተኾይኑ ነዚኣቶም ክትስእን ከለኻ ኢኻ ትሓዝን። ስለዚ እንታይ ኢሎምኻ፣ እንድሕር ድኾነ ሰብ ሞይቱ ብዙሕ ኣይትሕዘን ኢልካ። ሓዘን ክትሓዝ ተኾንካ ብስ ናይ ሰይድና መሓመድ ዓለይሂ ሰላቱ ወሰላም። اللهم صل። እሱ እንድሕር ተዘኪርካ ድማኒ ነዚ ናትካ ክትርስዖ ኢኻ ኢልካ። ሓደ ኢልካ ወዱ ሞይትዎ፣ ሞይትዎ ወዱ በኽዩ፣ በኽዩ፣ በኽዩ ሰብኣይ እይ ኢሉ በኽዩ። ሕጂ ሓደ መፂ ኢልዎ፣ فإذا ذكرت مصابك بمحمد فاذكر مصابك بالنبي محمد أو ከምኡ እታ ዝመፅእ ከምኡ ኢልዎ። ከምኡ ምስ በሎ ኢልካ ስጥ፣ ሰጥ። لأنه الأمة ክርኢ ከለኻ الأمة ሙሲባ እንድሕር ብሓቂ ናይ ሞት እንድሕር ኣሎ ኮይኑ ብናይ ሰይድና መሓመድ ዓለይሂ ሰላቱ ወሰላም። ብድሕሪኡ ኣህወን። ወካብ ዑለማ እንዳጎደለ እንዳኸይዱ ድማ እንዳበለ እንዳፈኾሰ እንዳፈኾሰ ከይዱ ማለት እዩ። فنسأل الله أن يغفر لهم ويرحمهم ويسكنهم فسيح جناته. آمين، آمين. جزاك الله خير شيخنا، بارك الله فيك. ሼኽ ቡርሃን፣ ሼኽ ዓብዱልመጂድ ዘንዳኒ ቅርብ ኢልኩም ትፈልጥዎም ኢኹም፣ ምስኦም ኮፍ ኢልኩም ኢኹም። ብዛዕባኦም እንታይ ትህቡና ሼኽና? بسم الله الرحمن الرحيم. الحمد لله والصلاة والسلام على رسول الله وعلى آله وصحبه ومن والاه، أما بعد. ዝውስኾ ነገር የብለይን ካብ ሼኽ መሓመድ ዓብደላ ዝበሎ። እዚ ሼኽ ዓብዱልመጂድ ብን ዓዚዝ ኣዝንዳኒ ኣሳሰን ትምህርቱ ሰይደላኒ እዩ። ፋርማሲስት እዩ። ፋርማሲስት እዩ። ሱብሓነላህ። እሱ እዩ ቀንዲ ትምህርቱ። ወንሱ ካብ ዓዲ ወፃእ ተኸሪጁ ንዓዲ የመን ክምለስ እንከሎ ዓብዪ ሕልና ነይርዎ። እቲ ኣፋውስ ኣብ ዓለም ተዘውቲሩ ዘሎ ከመይ ገይሩ ምስቲ ሱና ኣነበዊያ ኣንቢቡ፣ ያኒ ጽፉፍ ጽሩይ ኣፋውስ ንኡመት መሓመድ ከም ዘውፅእ። ሕጂ ሱብሓነላህ ኣብዚ ሸነኽ እዚ ምስ ኣተወ ቁርኣን ከሪም እንዳንበበ፣ ሱነ ነበዊያ እንዳንበበ ብዙሕ ተመክሮ ረኺቡ። ፈኣብቲ ኢዕጃዝ ዕልሚ ኣብኡ ኣትዩ። ወብቲ ትምህርቱ ንሱ ዝፈልጦ እንግሊዝ ስለ ዝፈልጥ፣ ኣብ ዓዲ እንግሊዝ ከዓ ስለ ዝተምሃረ፣ ኣብ ዓዲ ወፃእ ማለት እየ፣ ነዚታት ኩሉ ኣፅኒዑ፣ ከም ዝበሎ ሼኽ መሓመድ ብዙሕ ፈላጣት ምስኦም ይከራኸር ነይሩ። ንሕና ንፈልጦ ካብ 1990 ኣትሒዝካ ብቕድሚኡ እዩ ነይሩ ሼኽ ዝንዳኒ ዓልም። ብዙሕ ትምህርቲ ይህብ ነይሩ፣ ኣብ ቴሌቪዝዮን ትምህርቲ ይህብ ነይሩ፣ ኣብ ክንደይ ሙሓዳራታት ይህብ ነይሩ፣ ወክንደይ ያኒ መጻሕፍቲ ጽሒፉ ኣውፂኡ፣ ብዛዕባ ናይ ኢማን፣ ብዛዕባ ናይ ተውሒድ፣ ብዛዕባ ናይ ነቶም ኩሎም ኣብ የመን ዝነበሩ እሽትራኪይን ሙልሒዲን ብዙሕ ተቆራቂስዎም እዩ። ወመጽሓፍ ናቱ ኣልኢማን ዝብል ዘየንበበ ሰብ የለን። መጽሓፍ ናቱ ኣልቡርሃን ዝብል ዘየንበበ ሰብ የለን። ኣሽሓት ተምሃሮ ካብ ኢዱ ወፂኦም። ጃሚዐት ኣልኢማን ትበሃል ኣሲሱ፣ ኣሽሓት ተምሃሮ ነይሮማ። ወሚኣት ከዓኒ መማህራን ትሕቲኡ ነይሮም። ወከምኡ እውን ንሱ ካብቶም ዑለማ ኣንቢቦም ጽሒፎም ጥራይ ዝዛረቡ ጥራይ ኣይኮነን፣ ኣብ ስያሳ እውን ነይርዎ። የእምር ብልማዕሩፍ ወየንሃ ዓን ሙንከር እዩ ነይሩ። ክንደይ ሻዕ ካብ ሞት ድሒኑ እዩ። ያኒ ጸላእቲ ናይ እስልምና ክቐትልዎ ክንደይ ሻዕ ሒኹ ኢሎም። ዓብዪ ሙስተሽፋ መርከዝ ኢስላሚ ኣብ መርከዝ ናይ ጥብ፣ ቴክኒካል ናይ ጥብ ኣውፂኡ ኣብ ጃሚዓት ልኢማን። ፎሲ ናይ ኤድዝ ኣኽተሪዑ፣ ፎሲ ናይ ሰረጣን ኣኽተሪዑ። ክንደይ ሰብ ተፈዊሱ ካብ ኤድዝ ኣብ ኢዱ፣ ክንደይ ሰብ ተፈዊሱ ኣብ ኢዱ ካብ ሰረጣን። እዚታት ኩሉ እውን ንሕና ንኣሽቱ ከለና ንሰምዕ ነርና። ሼኽ ዚንዳኒ ፈሱ ኣለዎ ናይ ኤድዝ ይበሃል ነይሩ። ተምሃሮ ከለና ኣብ 12፣ 11፣ 12 ንሰምዖ ዝነበርና እዩ። ብልፍዕል ክንደይ ሕሙማት ካብ ስዑድያ ከይዶም ናብ የመን ይኸዱ ነይሮም። ካብ ስዑድያ፣ ካብ ቀጠር፣ ካብ ኩዌት፣ ኣብ ሙሉእ ድወል ኸሊጅ፣ ያው ከማን ካብ ጸዓዲት እውን ይኸዱ ነይሮም። ክንደይ ሰባት እውን ያኒ ኣብ እስልምና ዝኣተዉ ብሰንኪ እዚ ነገር እዚ ተፈዊሶም ፍዕለን ረቢ ስብሓን ወተዓላ። ፈዚ ሰብኣይ እዚ ፍሉይ ሰብኣይ እዩ ነይሩ። ክንደይ ሻዕ ኣነ ኣብ ገዝኡ ከይደዮ፣ ክንደይ ሻዕ ኮፍ ኢልና፣ ምስኡ ብሓንሳብ በሊዕና። ስብሓንላህ፣ ጠባይ ላዕሊ እዩ። ወያኒ ኣይضን እቲ ልቡሲ ስብሓንላህ ኣብ ቀረባ እዩ። በኻያይ ሰብኣይ እዩ። ንግዜ ዘይረዮ ኢሎምኒ ዱዓ ግበር። ኣብቲ ኣኼባ ምስ ወዳእና መጨረሽታ ዱዓ ግበር ይበሃል። ነቲ ኣሚን ኣሚን በል ብሎ፣ እቲ ኣሚን በል ናባይ በፂሓ። ኢደይ ሓፍ ኣቢለ ዓዲ ዱዓ ገይረ፣ اللهم اغفر لنا جميعا ከለመለ ኢለ። ዳሕራይ ነቲ ሼኽ ዝንዳኒ أطل في عمره وأحسن له الختام ተበልኩ፣ እይ፣ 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 እይ ኢሉ በኺ። ኣይ ወላሂ። ረቂቕ እዩ ልቡ ነይሩ። ልቡ ረቂቕ እዩ ነይሩ። ስብሓንላህ። ያ ረቢ ኢለ፣ እዚ ኩሉ እዚ ሰብኣይ ዝገበሮ ሲ ንኡመ ልእስላምያ ኣጅሩ ተድፍኣሉ። ተቐበሎ ኢኻ ኢለ ዱዓ ግብር ተበልኩ ሰብኣይ ሰንቢደ ንገዛ ርእሰይ። እቲ በኻኺኡ ዓው ኢሉ እዩ በኽዩ። ዓደተን ክትበኪ ከለኻ ሽወ ንብዓት ጠርጠብ ተብል፣ ዘርጠብጠብ ተብል ገለ። ላ፣ ሰንቢደ ያኒ። ወላሂ። ሰንቢደ ኣብ ክንደይ ያኒ ኣኼባታት ተራኺብና። ሓታ ንፈኻመት ረኢስ ረጀብ ጠይብ ኣርዶጋን ብዝሃለወ ደሓን ይሃሉ ከይድና ሰላም ክንብሎ ከለና፣ ሸኽ ዝንዳኒ ምሳና ነይሩ። ምስዚ ኩሉ ዕቤቱ፣ ምስዚ ኩሉ ሕማሙ፣ እዚ ፍርሳ እዚ ኣይሓልፈንን ኢሉ መጺኡ። ንሕና ተሸሪፍና፣ ሸኽ ዝንዳኒ ምሳና ንኸውን። ናም። ወትማሊ ኸዓ ዝረኣናዮ፣ ያኒ፣ ኣሽሓት ህዝቢ መጺኦም ንሸኽ ዝንዳኒ ክቕብርዎም ከለዉ፣ እዚ ሓደ ዓብይ ኒዕማ ረቢ ስብሓነ ወተዓላ ንዑለማእና ዝሃበ። ብሰራሓ ኣወለን ንረበል ዓለሚን ነመስግኖ። ኣላሁ ኣክበር። ብጣዕሚ ነመስግን ነዞም ዑለማእ ናህና ከምዚ ገይሩ ሽመትን ክብረትን ስምዓን ዝሃቦም። ዓልም ስቕ ኢልካ ሓደ ዘይማንም ሰብ ክቐብሮ እንከሎ፣ ብብዝሒ ሰብ ክቕበር እንከሎ ነንበይኑ እዩ። ኣላሁ ኣክበር። ሸኽ ዝንዳኒ፣ ስብሓንላህ፣ ኣሽሓት ህዝቢ ክቐብርዎ ጀሚሮም። እቲ ጽቡቕ ዕድሉ ከዓኒ ምስኡ ሓደ ዓልም ቱርኪ ነይሩ። ጠብዓን ኣነ ቀረባ እየ ናብቶም ስድራ ቤቱ። ሙት ምስ በለ ገና ከይተቐበረ ከሎ ከይደ እየ ገዝኦም። ፈኢለዮም፣ ዓዘመላ ኣጅረኩም፣ እንታይ ክትገብሩ ኢኹም? ንመካ ክነቕብሮ ንሓስብ ኣለና ወይ ንየመን? ንምንታይ ኢለዮም። ንምንታይ ሰብኣይ እዚ ፊ ሰቢልላህ ሃጂሩ፣ ኣብዚ ዓዲ እዚ ክቕበር ኣለዎ። እዚ እቲ ኣጅሩ። ምዃን ንስኻ ሕሰቡላ ወረቢ ስብሓን ወተዓላ ሓቂ የህድየኩም። እማ የመን ክኸይድ፣ የመን ኣለዉ ኣሕዋትና ኣብኡ ገለመለ፣ ገለመለ ኢሎም። ደሓን ግን ኣነ ኣይፈተኹን። ወላሂ ኢለሲ በዘይ ነብሰይ፣ እንሻኣላህ ኣብዚ ቱርኪያ እዚ ክቕበር። እንተኾነ ከዓ ኣብ የመን፣ ኣብቲ ዓዱ። እወ፣ እሱ እየ ንምንታይ እዚ ኒዕማ እዚ ዓልም ኣብ ዓድኻ ክቕበር እንከሎ ሸረፍ እዩ ንዓኻ። ሸረፍ። እሞ ሕጂ፣ እቲ ኣቅዳር ላህ ኣልዓጂበ ከዓ ምስቲ ሞት ናይ ሸኽ ዝንዳኒ ሓደ ዓብዪ ዓልም ሓሰን ኣፈንዲ ዝበሃል ቱርኪ ከዓ ሞይቱ። ክንደይ ኣትባዕ ኣለዎ እዚ? ኣክተር ካብ 5 ሚልዮን ኣትባዕ ኣለዎ። እዚኦም ኩሎም ፈተውቲ ናይዚኦም ጀማዓ እዮም። ጀማዓት እስማዒል ኣጋ ዝበሃሉ ኣብ ኣትራክ። ሕጂ ርእቲ ኣቅዳር ናይ ረቢ፣ ሩሕ ናይ ዝንዳኒ ምስ ሩሕ ናይ ሓሰን ኣፈንዲ ብሓንሳእ ደይበን ናብ ሰማይ ኣብ ሓደ መዓልቲ። ርእቲ ተኣሽሙ። ዳሕራይ ከ ኣብ ሓደ ቦታ ከዓ ኣብ ሓንቲ ሰዓት ድማኒ ግዜ ሰላተል ጀናዛ። ርኢ ተበልና ኣሽሓት ዓረብ። ርኢ ተልካ ሚኣት ኣሽሓት ድማኒ ኣትራክ። ዓረብን ኣትራክን። ኣዕለቕሊቑ እቲ መስጊድ። ኣዕለቕሊቑ እቲ መስጊድ። ኣዕለቕሊቑ። ፈሕጂ እዚ ጠብዓን ዓቕሉ ጸይብዎ ቦታ ተሳኢኑ፣ ኩሉ ሰብ ደገ ሰጊዱ፣ መስጊድ መሊኡሲ፣ ሰሓት መሊኡስ፣ ደገ ሰብ ኣሽሓት ህዝቢ። ኣርዶጋን ነይሩ፣ መንግስቲ ኣርዶጋን ድማ መሪኡ በዓሉ፣ እቲ እንዴት የርፈዕ ላሁ ለዚነ ኣመኑ ምንኩም ወለዚነ ኡቱል ዒልመ ደረጃት፣ ረቢ ክብል ከሎ ደስ ይብለካ። ዓልምሲ ካብ ዓዱ ሃዲሙ ወፂኡ፣ ንምንታይ? ፅቡቕ ዘረባ ስለ ተዛረበ፣ ሰናይ ተገበረ፣ ሕማቕ ኣይትግበሩ ስለ ዝበለ፣ ዙልሚ ኣይንቕበልና ስለ ዝገበረ ካብ ዓዱ ኣባሪሮሞ። ካልእ ዓዲ ድማ ኣይትወፅእን ኢኻ ኢሎም ከዓ ኣብዮሞ። ወላኪን ረቢ የስርሉ ወፂኡ። ሕጂ ኣበሎ እቲ ሕክማ? እቲ ሕክማ ከኣኒ ረቢ ብል ኣሎ፣ ኣንቱም ኣስላም፣ ቱርኪ ዓረቢ ኣይትበሉ። ንስኻትኩም ኣስላም ኢኹም። ሓደ እዩ ጎይታኹም፣ ሓደ እዩ መጽሓፍኩም፣ ሓደ እዩ ነቢይኹም። ስለዚ ዘፋሊ ነገርሲ እንታይ ኣለኩም? ንስኻ ድማ እታ ዝንዳኒ፣ እወ፣ ኣብ የመን ተቐቢርካ፣ ኣብ መካ ተቐቢርካ፣ ኣብ ቱርኪያ ተቐቢርካ፣ ኩሉ ሓደ እዩ ንዓኻ። ፊ ኒሃያ እዚታት ኩሉ ቢላድ ልእስላም ወልሙስሊሚን እዩ። ፈስብሓንላህ ረአ ኣብቲ ቀብር ናይ ኣቡ ኣዩብ ኣልኣንሳሪ። ኣቡ ኣዩብ ኣልኣንሳሪ ወዲ መዲና እዩ፣ ኣንሳሪ እዩ። ኣበይ ተቐቢሩ? ቱርኪያ። እንታይ ኣምፅኡ ኣብ ቱርኪያ? ጂሃድ ፊ ሰቢልላህ። ነዚ ዲን እዚ ይዘውተር ኢልካ። ኣዝንዳኒ ድማ ተዝበሃል፣ ብንእሽቱ እንከሎ ተራ ቀብርኻ ኣብ ቱርኪያ ክኸውን እዩ ኣይምኣመነን። ላኪን ረቢ ይቅድሮ ስብሓነ ወተዓላ። ፈስማኒ ድማ ሰሚዕና ሼክ ዒሳም ኣልበሺሪ ኣወል መራ ይብል ኣሎ። ኣነ ኣወል መራ እየ ዝሰምዖ ዘለኹ ዘረባ እዚ። ነዚ ቀብሪ እዚ ክልተ ሰለስተ ሩክን ኣለዎ፣ ኣርካን የማንያ፣ ሓደ ኩርናዕ፣ ካልኣይ ኩርናዕ፣ ሳልሳይ ኩርናዕ። እዚኦም ኩሉ ብጅሃት የሚን፣ ብጅሃት የሚን ናይቲ ቀብሪ። ሩኩን መን ሒዝዎ ኣሎ? ኣቡ ኣዩብ ኣልኣንሳሪ ረዲየላሁ ዐንሁ። ሩኩን ድማ ኡወይስ ኣልቀረኒ ረዲየላሁ ዐንሁ። እዚ ሳልሳይ ሩኩን ንመን ከም ዝኾነ፣ ረቢ ስብሓን ወተዓላ ሓልይዎ ነይሩ ክሳዕ ሎሚ፣ ንሸይኽ ዝንዳኒ ኮይኑ ንብለካ እዚ ዓሊም እዚ። ፍዕለን ዓብዪ ዓሊም ኢና ከሲርና። ከምኡ ዝኣመሰለ ዓሊም ኣብ ኢዕጃዝ ኣልዕልሚ ኣይተረኣየን በፍጹም። ኣሕመድ ዲዳት ተፈሊጡ ኣብ ክትዕ ምስ ክስታን ምስ የሁድ። ዛክር ናይክ ከምኡ። በዓል ሼክ እብን ባዝ ኣብ ፍቅህን ኣብ ሓዲስን ተፈሊጦም። በዓል ሼክ ኣልኣልባኒ ኣብ ዕልሚ ሓዲስ ተፈሊጦም። በዓል ሼክ ኣልቀረዳዊ ኣብ ኩሉ፣ ኣብ ስያሳን ኣብ ተእሽሙን ኣብ ዕልምን ተፈሊጦም። ሼክ ዝንዳኒ ኣብ ምንታይ ተፈሊጡ ተልካዮ? ኣወለን ዓለም ሸርዒ ኣይኮነን። ከም ዝበልኩኻ ዶክተር ናይ ሰይደሊ እዩ ነይሩ። ኣብ ኢዕጃዝ ኣልዕልሚ ቁርኣን ከሪም ከምዚ ኢሉ እንሀልካ እዚ ኢሉ እዩ ዘረድኣካ። ያኒ ሓደ ካብቲ ኣነ ዝከሮ ቀደም ቀደም ንኣሽቱ ከለና ኢሉ ናብ ሓደ ዓለም ጂኦሎጂ ከይድና ዚርና ኢልካ፣ ዝያራ ጌርና ኢልካ። ኣልማኒ እዩ እቲ ጂኦሎጂ ኢልዎ። ዝተሓተ መሬት፣ ዝተሓተ መሬት ኣበይና እዩ ኢልዎ ሓቲትዎ። ኢልዎ እዚ ኣልማኒ ዝሓተ መሬት ኣብዚ ከምዚ ቦታ ኣብዚ ሓደ ኣብ ኦሮባ ወይ ኣብ ኣሜሪካ ሓሪሉ ኢልዎ። ላ ንሕና ቁርኣን ናህና ይብል ኣብ ፈለስጢን እዩ። ኣብ ፈለስጢን ኣይኮነን ተኻቲዖም። ዳሕራይ ኢልዎ ንምንታይ ኣነ ንስኻ ንካታዕ? ካባይን ካባኻን ዝፈልጡ ዑለማ ጂኦሎጂያ ንመሬት ዛይርዎ ኩሉ ኣበይናይ ቦታ እዩ ዝተሓተ ኢሎም ኣቢሎሞ ኣለዉ። ሙጀሰም ኣሎ ኢልዎ። ሙጀሰም ናይ ኮራ ኣልኣርድያ። ሕራይ ፍዕለን ተስኢና ኢሉ እቱ ተወልና ኣብቲ ማዕመል ነዛ ሙጀሰም እዚኣ ኣዝውር ምስ ኣበላ ሸረር ኢላ ደው ኢላ። ሕራይ ርኢ ተበለ ሰሃም ካብቲ ቦታ ወፅእ። እቲ ፍዕለን ዝተሓተ ቦታ ኣብ ፈለስጢን። ዳሕራይ እቲ ኣልማኒ ኢልዎ ከመይ ጌርኩም ፈሊጥኩም? ኢልዎ ንሕና ቁርኣን ከሪም መፅሓፍ ናይ ረበል ዓለሚን ሸውዓተ ሰማይ ዝኸለቀ ሸውዓተ መሬት ባዕሉ ዝኸለቃ እሱ እዩ ነጊርና። ኣሊፍ ላም ሚም غلبت الروم في أدنى الأرض። ዝተሓተ ቦታ እዚ ካብ ሸዓ ንሪኦ ዝመሃረና ሸኽ ዝንዳኒ ክሳዕ ሎሚ ብሓንጎልና ኣላ። ጠብዓን እዚ ኣልማንያ ዙኑ ኣስሊሙ ብእስልምና ኣትዩ። ኢዘን ኣልሓምዱሊላህ ኣነ ዝብል الذي رفع العلماء ከምዚ ገይሩ ረቢ ሲ ሓፍ ዘበሎም ከብ ዘበሎም። ክንደይ ኣሽሓት እዩ ህዝቢ መፂኡ፣ ክንደይ ሰብ እዩ ክሳዕ ሎሚ عظم الله أجركم ይብሉ ኣለዉ፣ ይቕበሉ ኣለዉ ንብለካ። ባረከላሁ። ጀዛከላሁ ኸይር ሸይኽና። ጠብዓን እቲ ሰላት እቲ መስጊድ ከመይ መሊኡ ከም ዝነበረ ሕጂ ክንሪኦ ኢና እንሻ ኣላህ ተዓላ። ኣኹና ዓብደላ። ክቡራት ተዓዘብትና ቀናት ሰላም ትሪእዎ ኣለኹም፣ ብኩሉ ህዝቢ እዞም ክልተ ዑለማ ክሰግድዎም መፂኦም። ብጣዕሚ ብዙሕ ህዝቢ እዩ ሰጊዱ። እዋ፣ እስካላ ደይበ ሳምሑኒ። እዚ ኩሉ ሰብ ትሪእዎ ዘለኹም ጀናዘት ሼክ ዝንዳኒ ወጀናዘት ሼክ ለዩት ሰብ ክንዲ ምንታይ ሰብ ትሪእዎ ዘለኹም ብጣዕሚ ብዙሕ ህዝቢ ትሪእዎ ዘለኹም። እዚ ኩሉ ህዝቢ ንሼክ ዝንዳኒ ወሓሰን ኣፈንዲ ክሰግዱ ጀሚሮም። ንሕና እስላም ኣልሓምዱሊላህ ብዙሓት ኢና፣ ላኪን ኣብቲ መስመር ናይ ረቢ ሓደ ክንከውን ረቢ ስብሓን ወተዓላ ዘድልየና ዘሎ። ኣስላም ቱርኪ ንኹን፣ ኤርትራውያን ንኹን፣ ዓረብ ንኹን፣ ኣፍሪቃ ንኹን፣ ዝኾነ ንኹን፣ ሓደ እስልምና እዩ ዝመርሓና፣ ሓደ ረብና፣ ሓደ ክታብና፣ ሓደ ሰይድና ሙሐመድ ሰለላሁ ዐለይሂ ወሰለም። ኩላህና ሓድነት ናይ ረቢ ስብሓን هذا الزحام على بوابة الخروج لجنازة الشيخين الجليلين. نسأل الله أن يجمعنا في زحام باب من أبواب الجنة. اللهم آمين. ያ ሰላም፣ እዚ ስብሓንላህ ባህ ዘብል እዩ። ሸኽ መሓመድ ስብሓንላህ፣ ኣልኢማም ኣሕመድ ረሕመቱላህ ዓለይህ ክብሉ እንከለዉ፣ ኣብ መንጎናን ኣብ መንጎኹምን እኮኒ መዓልቲ ጀናይዝ እዮም ኢሎም ተዛሪቦም። ክንሪኦ እንከለና እዚ ዓለም እዚ ክመውት እንከሎ ብከምዚ ዓይነት ኣገባብ ክቕበር እንከሎ፣ እቲ ኣቐዲምኩም ተዛረብኩሞ ክብረት ናይቲ ዓለም፣ ክብደት ናይቲ ዓለም፣ ጎደል ከም ዘሎ እዚ መሬት ዘረድእ እዩ። ብዛዕባ እዚ ተዛረቡ። ብዝኾነ ኮይኑ፣ ከምቲ ዓንተወይ ዝበልናዮ፣ እቲ ኣሰር ዝገድፍ፣ እቲ ኣሰሩ ወይ እቲ መቐረት ናቱ ወይ እቲ ምፍልላይ ናቱ መዓስ ኢኻ ትፈልጦ? ክመውት ከሎ እቲ ሰብ ብምሒር፣ እቲ ሓዘን ኣብ ልቡ ዝሓድር ብጠቕላላ ሰብ ኩሉ እዩ ዝወፅእ። ኣላሁ። ኣልኢማም ኣሕመድ ብን ሓንበል ረሒመሁላህ ምእንቲ እዚ ዲን እዚ፣ በዓል ሰይድና መሓመድ ዓለይሂ ሰላም ዝተኸልዎ ነቕ ካይብል ምእንታን ክንደይ ተኣሽሙ ስቅያት ተሰኪሙ ሓሊፍዎ እዩ። ተኣሲሩ፣ ተኸትኪቱ፣ ክሳብ ሕቑኡ ደም ንደም ዝኸውን ክንደይ ተወቂዑ እዩ ኢማም ኣሕመድ። ግን ካብቲ እምነት ናቱ ነግ ፈረግ ኣይበለን፣ ሰጥ ምስ በለ። ረብል ዓለሚን ከቲብዎ እቲ ደሳቅዮ ዝነበረ ኣሕመድ ብን ኣቢ ዱኣድ ተባሃለ፣ ምስኡ ክንደይ ይሓጭጨሉ ነይሩ ኢሎ፣ موعدنا يوم الجنائز። ሕጂ ንስኻ ከም ዝብለኒ ኣለኻ ኢልዎ፣ ኣብታ ግዜ ሞት ሞተላ ክትመውት ከለኻ ንስኻን ክመውት ከለኹ ኣነን ሸዓ እያ ክትፍለጥ ኢልዎ። መን ኣብ ሓቂ ከም ዘሎ። እዎ፣ ብሓቂ ድማ ሽዕኡ ኣልኢማም ኣሕመድ ክመውት ከሎ እንታይ ኢሎም እቶም ሩዋት እንታይ ኢሎም? በግዳድ ኩላ፣ ኩላ عن بكرة أبيها ወፅያ ንልኢማም ኣሕመድ ክደፍንዎ። ላኢላሃ። ኣሕመድ ብን ኣቢ ዱኣድ ክመውት ከሎ ጀናኢድ ናቱ ዘልዕሎ ተሳኢኑ። ብክንደይ ጅሃድ ኣርባዕተ ሰብ ተሰኪሞም ሰንዲዮሞ። ላኢላሃ። ዋጋ ከም ዘይብሉ። ዋጋ ከም ዘይብሉ። ሊኣኑ እንታይ ደሎ ምስለካ፣ ዳኢመን እቲ ኣሰር ክልተ ዓይነት እዩ። ፅቡቕ ኣሰር ኣሎ፣ ሕማቕ ኣሰር ኣሎ። ኣብ መንጎኡ ድማኒ ማንም ሰብ ኣሎ። ሕጂ እቲ ፅቡቕ ኣሰር ዘለዎ ኩሉ ሰብ ወፅእ። ጠብዓን ኣሰር ክንብል ከለና ብዕልሚ ኣሎ፣ ንሰብ ምሕጋዝ ኣሎ፣ ያ ሰላም። ብዝተፈላለየ ዓይነት ኣሎ። ዝተፈላለየ መዳያት እዩ። እወ፣ ሕጂ ርኢኻ፣ ኣቦይ ሓጎስ ጀሃር ረቢ ረሓመሎም ክሞቱ ከለዉ፣ ወዲ ዓድና እዮም፣ ዓብዪ ዓዲ። حان الآن موعد صلاة العصر حسب التوقيت المحلي لمدينة أسمرة. الله أكبر، الله أكبر. الله أكبر، الله أكبر. أشهد أن لا إله إلا الله. أشهد أن لا إله إلا الله. أشهد أن محمدا رسول الله. أشهد أن محمدا رسول على الصلاة. حي على الفلاح. حي على الفلاح. الله أكبر، الله أكبر. لا إله إلا الله. اللهم رب هذه الدعوة التامة والصلاة القائمة، آت محمدا الوسيلة والفضيلة، وابعثه اللهم مقاما محمودا الذي وعدته. ዝንዳኒ ኣነ ዝስከማ ኢሉ يا سلام. ኣብዚ ሕቑ ተሰኪምዎ ኣቢሎምና። ናም፣ ርእቲ እሕትራም ሰብኣይ እዚ ንልዑለማ፣ الله أكبر. ያኒ ረቢ እዚ እውን ሓቆ የጥፍኣለን እዩ። الله أكبر. ክንርኢ ኢና ክሞት ከሎ ዝንዳኒ እንድሕር ደኣ እዚ ረጀብ ጠይብ ኣርዶጋን ክመውት ከሎ መዓልቲ ከመይ ከም ዝኸውን ጀናዛ ናቱ ክንርኢ ኢና። سبحان الله. ድሕር ደኣ እቲ ዕምርና ድሕሪኡ እንተ ደኣ ኮይኑ። الله أكبر. الله الله أعلم ናይ መን መን ይቐድም፣ سبحان الله. ኣካ ሓንቲ ነገር እውን ኣላ ክውስኻ ትደሊ። الشيخ الزنداني سبحان الله ካብ حزب الإخوان እዮም ድብልዎ። ላኪን ኢኽዋኒ ኣይነበረን። ሸኽ ዝንዳኒ ብጣዕሚ ፈታዊ ክታብ፣ ፈታዊ ሱና፣ ፈታዊ ታሽሙ እዩ ነይሩ። ምስ ኩሎም እዩ ነይሩ። ሰለፊ ተመጺዎ መርሓባ ኢሉ ይቕበል። ኢኽዋኒ ተመጺዎ መርሓባ ኢሉ ይቕበል። ካብዞም ኣሕዛብ ፍሉይ ኣይነበረን። ረሒመሁላህ ልክዕ ከም በዓል ሸኽ ብን ባዝ ነይሩ። ልቡ ንኩሉ እዩ ዝቕበል ነይሩ። ዋስዕ እዩ ነይሩ። ዋስዕ። ንሕና ሕጂ እንተ ተባሂልና ኣብ ሰለፊይን ንሕና ንበሃል። ንሕና እውን ላ ሰለፊይን ወላ ኢኽዋን ዚታት ተንዚምየን ኣተናን። ተምሃሮ ናይዞም ኩሎም ኢና። ላኪን ይቕበለና ነይሩ ብገዝኡ። ይቕበለና ነይሩ። ስብሓንላህ ኣኽር በርናምጅ ሒዝዎ ዝነበረ ኣነ ኣባል ነይረ ናብኡ። ንሕናሲ ከም መጠን ኣስላም ንምንታይሲ ከምዚ ናይ ሙእተመር الإسلامي ድወል 57 ደውላ ከምኡሲ እቅትሳድየን ሲ ዘይንገብር? ድሕር ደኣ እዚ ነገር እዚ ተቐቢልኩሞ ተኾንኩም መጽናዕቲ ጌርና ናብቶም ያኒ ንፉዓት መንግስታት ከም በዓል እከለ፣ ክዝክር ኣይደልይን እየ። ከም በዓል እከለ፣ ከም በዓል እከለ ነብጽሓሎም። ወዚ ነገር እዚ ንኩሉ እማ እስላሚያ እቅትሳድየን ሓደ ዝገብር ነገር እዩ። ስብሓንላህ እዚ ነገር እዚ ሰለስተ ኣርባዕተ ሻዕ ኣኼባታት ጌርና ኣብ ገዝኡ ክሳዕ እዚ ደረጃ እዚ ይሓስብ ነይሩ። ወዲ 82 ዓመት እንከሎ። الله أكبر. ገዛ ከይትርስዕዋ እንዳበለ። ገዛ ከይትርስዑ። ሓታ ወዱ መጺና ሓደ ግዜ ኢልኒ፣ ኣቦና ኣሕሪጅና፣ ኩሉ ሰብ ተበሩዓት ኣውፂኡ፣ ኣነስ ተበሩዕ ተደይ ኣውፂኡኩም ብሽመይሲ ላ ማይ ኣይሰቲ ወላ ብልዒ ኣይሰቲ ኢሉ ኣቢና ኢልካ። እዚ ኩሉ ሙእተመራት ክግበር እንከሎ በዓል ሸኽ ዕሳም ኣልበሺር፣ በዓል እከለ፣ እቲ 20,000 ዶላር ይህብ፣ እቲ ገለ ይህብ። ደቂ ዝንዳኒ ክንህብ ኣይበሉን፣ ስቕ ኢሎም። ግን ዝሩፎም ሽዑ ኣይጠዓመ ንኸውን። ኣቦኦም ኢልዎም፣ ወላሂ ማይ ኣይሰቲ፣ ብልዒ ኣይበልዕ። ሕጂ ኢዕላን ትገብሩ። ጠይብ ክንገብር ኢና፣ ሰብ ርብስ ሃበና ክንእክብ። ኣበደን። ተዛረቡ። ተዛረቡ፣ ኢዕላን ግበሩ። ናይ ሸኽ ዝንዳኒ ምደቁልኩም ኢዕላን ግበሩ። ካብዚኣስ ኣነ ኢዕላን ጌርና ኢልካ። እይ ወላህ። ስብሓንላህ። ነቦና ክንሐጉስ ትማሊ ባህ ድበለኒ፣ ያኒ ዓቢ ሰብ ክምስክር እንከሎ ድማ እዚ ኣልቃዲ መሓመድ ኣልዓምሪ እሱ ክዛረብ እንከሎሲ ሸኽ ዘንዳኒ ፍልይ ዘብሎ ዝነበረ ኢሉ ወቃፍ ፊ ኪታብላህ ወሱነት ረሱልላህ። ድሕር ደኣ ነስ ኣሎ እንድሕር ደኣ ኢልካዮ ኢሉካ ደው ይድብል። ስብሓን፣ ንሕና ብዕድል ረኺብናዮ። እዚ ቃዲ ልቁዳት እዩ ወወዚር ደውላ። ኣብቲ መቅበራ ማኪና ቦታ ኣለኩም ኢልና፣ ትፈደል ኢልናዮ፣ ምሳና መፂኡ። ሸኽ መሓመድ ኣልዓምር ይበሃል፣ ወዚር ደውላ ምስ ሸርዕያ እዩ ሕጂ። ሕጂ ከምዚ ኢሉ ተዛሪቡ ዝሰማዕካ ዘረባ። ስብሓንላህ፣ ሸሃዳ እዩ እዚ። و30 ሰነ ኣነ ምስ ዝንዳኒ ብሓንሳእ ኢና ኢልካ። ብቐረባ ዝፈልጦ ሰብ እዩ። 30 ሰነ። ስብሓንላህ። ኣላሁ ኣክበር። ዓብደላ፣ ከሊመት ሸኽ ብርሃን። بسم الله الرحمن الرحيم. ክቡራት ሰማዕትና፣ ዓለም ዘለኹም፣ ኣብ ማእከል መስጂድ ኣልፋትሕ ቅድሚ ቁሩብ ሰላት ኣልጀናዛ ሰጊድና ናብ ሼኽ ዓብዱልመጂድ ኣዝንዳኒ ወከዛሊክ ሼኽ ሓሰን ኣፈንዲ። እዚ ሰላት እዚ ረቢ ስብሓነ ወተዓላ እቲ ሩሕ ናቶም ትማሊ ሶኒ ቀቢልዎ ረቢ ስብሓነ ወተዓላ ኣብ ቱርክያ ማለት እዩ። ሎሚ ኸዓ እናሃለና ሰላት ኣልጀናዛ ንሰግደሎም ኣብ መስጂድ ኣልፋትሕ። እዚ ሓደ ዓረቢ እስላሚ፣ እቲ ሓደ ድማ ቱርኪ እስላሚ፣ ኩላህና ሓደ ኡማ እስላምያ ከም ምዃንና ዘረጋግጽ መንገዲ፣ ኣብዚ ከምዚ ዝኣመሰለ ዓዲ ረቢ ክእክበና ከሎ፣ ውሕደ እስላምያ፣ ሓድነት ኩኑ፣ ተሓባበሩ፣ ተፋተዉ፣ ተፋቐሩ። ብጀካ ዲን እስላም ካብዚ ነገር ዘድሕነኩም ካልእ የለን። ኣነ ቱርኪ እየ፣ ኣነ ዓረቢ እየ፣ ኣነ ገለ ዝብል ኣይጠቕመናን እዩ። ንሕና ኣስላም ኢና። وإن هذه أمتكم أمة واحدة وأنا ربكم فاعبدون وأنا ربكم فاتقون ኢሉና ጎይታ። ስለዚ ረቢ ስብሓነ ወተዓላ ነዚ ዓዲ እዚ ቅሳነትን ቀራርን ኢማንን ሓይልን ረቢ ሃቦ። ከምኡ ኸዓ ነዞም ክልተ ዓሊም ዝሞቱና ኸዓ ረቢ ስብሓነ ወተዓላ ጀና ይበሎም። ረቢ ድማ ንልምን ክትከኣልና ከም በዓል ከምዚ ዝኣመሰሉ ዑለማ። ሸኽ መሓመድ፣ ስብሓንላህ፣ ዓቢ ነገር ኣሎ ሰብ ክዝክሮ ዘለዎ፣ ክፈልጦ ዘለዎ። እቶም ዑለማ ኣብ መንጎኦም ዝሰማምዑሉ ነገራት ኣሎ፣ ዘይሰማምዑሉ። ሕጂ ክንዛረብ እንኮለና፣ እዚ ዘረባ እዚ ሰብ ከንተባሃሉ ምእንቲ። መን ኢና ንብል ዘለና? እቶም ዑለማ ነንሕድሕዶም። እቶም ብታሕቲ ዘለዉ ሰባት ኣይኮኑን። እቲ ተማሃራይ ኣይኮነን። እቲ ውልቀ ሰብ ኣይኮነን። ስቕ ኢልካ ዝንጠል ኣቢሉ ንዓለም ክዛረበሉ። እቶም ዑለማ ኣብ መንጎኦም ዝሰማምዑሉን ዘይሰማምዑሉን ክህልው እንከሎ፣ ምናልባት ሕጂ ትስእ ኢሉ ሓደ ናይ ሓደ ዓለም ዘይሰማምዓሉ ናይዚ ዝሞተ ዓለም እዚ እንድሕር ደኣ ሰሚዑ ዘንጢሉ ብዛዕባኦም ይዛረብ። ኣይ፣ እዚ ደኣ ከምዚ እንዲ ነይሩ፣ እዚ እኽዋን እንዲ ነይሩ፣ እዚ ረቢ ከምዚ ይግበሮ፣ እዚ ከምዚ ገለ ዝበሃል ዘረባ ኣደብ ዘይብሉ ናብ ረቢ ስብሓን ወተዓላ ደየቕርብ ዘረባ ከምዚታት ክስማዕ እንከሎ ነዞም ዓይነት ሰባት እዚኣቶም እንታይ ነሲሓ ነቕርበሎም? እንታይ ኣሎ ምስለካ ረብል ዓለሚን ነዞም ኩሎም ዑለማ እንድሕር ኩሎም ኣብ ሓደ መድረኽ ከጋጥሞም ተደሊ ከምኡ ክገብር ይኽእል እዩ ስብሓነሁ ወተዓላ። ላኪን እዚ እኽትላፋት ዘሎ፣ ምፍልላይ ዘሎ፣ እዚ ከምዚ ይርኢ፣ እዚ ከምዚ ይርኢ ዘሎ፣ እዚ ኩሉ እዚ ኣብቲ ሓደ ሓፅቢ ስለ ዝኾነ ንሕና ወላ ሓንቲ ሽግር የብልናን። ሓደ ካብቲ ሓፅቢ ወፂና ንዛረብ ኢና ዝበለ የለን። እቶም ዑለማ እኮም ኣብ ሓደ ተኣሽሙ ደረት ትሪኢኻ ኣለኻ። ኣብኡ እዚ ከም ዝብለካ፣ እዚ ከም ዝብለካ፣ እዚ ድማ من رحمة الله سبحانه وتعالى ምዃኑ ክንፈልጥ ኣለና። ሊኣኑ ንሰብ ኣብ ሓንቲ መንገዲ ኩሉ ብሓንቲ ክትጠምሮ ኣይትኽእልን ኢኻ። ረብል ዓለሚን ብዝተፈላለየ ሃገራታት፣ ብዝተፈላለየ ባህርያት፣ ብዝተፈላለየ ጠባያት፣ ብዝተፈላለየ ነናቱ ረብል ዓለሚን ሂብዎ። ስለዚ ተሪኢኻ ኣብ ናይ ኣፍሪቃ ተሪኢኻ እቶም ዑለማኡ ዘለዉ እቲ መዛህብ ሒዞሞ ዘለዉ ፍልይ ዝበለ ትሪኦ። ኣብ ናይ ኣስያ ተሪኢኻ፣ ኣብ ናይ ኣሕናፍ ተሪኢኻ፣ ኣብ ናይ ገለ ተሪኢኻ ብተፈላለየ። ስለዚ እዞም ዑለማ እዚኣቶም ካብቲ ተኣሽሙ ካብቲ ከባቢ ናይ ኪታብ ወሱና ስለ ዘይወፁ እቲ እክትላፋት ናቶም ደሸግር ኣይኮነን። ስለዚ ንሕና ንኩሎም ከነኽብሮም ኣለና። ተኣሽሙ እቲ መቃም ናቶም ክንፈልጦ ኣለና። ክሞቱ ከለዉ ድማ ረቢ ርሓመሎም። እዚ ኩሉ ተኣሽሙ ያኒ ኽድማ ንዲን ኣልእስላም ዝገበሮ ኢልና ደኣ ንኸነብሎ እምበር፣ ኣማ ኣንጠር ኣቢልና እዚ ከምዚ እዩ ዘይብልና ክንጥቁም ንዓና ኢሎምኻ ልሑም ኣልዑለማእ መስሙማ። ኣላሁ ኣክበር። ርኢኻ? ንድኾነ ሰብ ክትሓሚ ከለኻን ንዓለም ክትሓሚ ከለኻን ሓደ ክኸውን ኣይክእልን እዩ። ወረብል ዓለሚን ድማ ከለኻ ገና ኣብ ኣዱንያ እዩ ዘርእየካ። ገና ካይሓለፍካ ኣሎ። ስለዚ ንሕና እዞም ዑለማ እዚኣቶም ብዝተፈላለየ ተኣሽሙ ኣተሓሕዝኦም ረቢ ርሓመሎም እቶም ዝሞቱ፣ ነቶም ዘለዉ ድማ ረቢ ዑምርን ዓፍያን፣ ረቢ ሑስነል ኻቲማ ይሃቦም ኢልና ኢና ዱዓ ንገብር። ካብዚ ክንሓልፍ ኣይንኽእልን ኢና። ስለዚ ንሕና እቲ ምስቶም ዑለማ ኣደብን ሸረፍን ክገብር ደኣሉ ዝግበአና እምበሪ፣ መልሓስና ወርዊርና ከም ድላይና ክንዛረብ እዚ ንዓና ኣየማዕርገልናን። ወዳሕራይ ነቲ ሓድነት ናይ ኣልኡማ ልእስላምያ ንብሎ ድማ ንዑ ድማ ኣየብሎን እዩ፣ ኣይሕግዞን እዩ ንብል። ወላሁ ተዓላ ኣዕለም። الله يجزاك خير شيخنا، بارك الله فيك. طبعا ሼክ ብርሃን፣ እንታይ ኢና ንብል ከይኸተምና እንከለና፣ እቲ ገጣማይ ዓረብ እንታይ እዩ ዝብል ክዛረብ እንከሎ፣ كل ابن أنثى وإن طالت سلامته يوما على آلات الحدباء محمول። እዚ ዓለም እዚ ዝነበርካ እንተነበርካዮ፣ 60 ዓመት፣ 70 ዓመት፣ 100 ዓመት፣ ወላ ካብኡ እንተሓለፍካ፣ ገለ ሰባት እንድሕር ደኣ 120 ዓመት እንድሕር ደኣ በጺሑ፣ እዚ ሲ ኸላስ ክሳብ ክንድዚ መዓስ እዩ ክመውት ኢሉ ሰብ ዝጽበየሉ ማለት እዩ። ላኪን ድሕሪ እዚ ኩሉ እዚ ሞት ኣላ። ድሕሪ ደኣ ሞት ኣላ ኮይና፣ ከምዚ ሸኽና ክዛረቦ ዝጸንሐ፣ እንታይ ኣሰር ገዲፍና ኢና ንኸይድ ዘለና? ንዲንና እንታይ ሰሪሕናሉ? ንነብስና እንታይ ሰሪሕናላ? ኣብ ኣኼራ እንታይ እዩ ዝጽበየና ዘሎ? ንዕኡሲ እንታይ ኣቐሚጥናሉ ዝብል ሓሳብ ቀንዲ ክህልወና ዘለዎ ነገር እዩ እዚ። እዚ ሞት እዚ እንታይ ይምህረና ሸኽና? ቅድሚ ናይ ሞት እንታይ ይምህረና፣ ሽወያ ክውስኽ ደሊ ኣብዛ ዝበላ ሸኽ መሓመድ። ሎም መዓልቲ ዶክተር መሓመድ ዩስሪ እብራሂም፣ ሓደ ካብቶም ዓበይቲ ዑለማ ናይ መስር፣ እንታይ ሰዲዱ ኣብ ትዊተር? ኣብ ትዊተር ሰዲዱ፣ أو كلما مات سيد من السادات وعالم من العلماء تترحم عليه الأمة وتذكر محاسنه وتطلب له المغفرة። ኩሉ ሻዕ ሓደ ዓለም ክመውት እንከሎ ወይ ሓደ መራሒ ጥዑይ ሳልሕ ክመውት እንከሎ፣ ኩሉ ሰብ እንዳተረሓመሉ እንከሎ፣ ረቢ ርሓመሉ ኢሉ እንዳሓዘነ እንከሎ፣ ካብኣቶም ኢልካ خرجت طائفة من الحمقى المأفونين። ኢልካ፣ ያኒ፣ ረሳሓት ሰብ ሕማቕ ግስረጥ ስራሕ ዝሰርሑ ሰባት ካብዞም እዚኣቶም ወይ الذباب الإلكتروني ካብዞም ሃመማ ናይ ኤሌክትሮን እንተ ደኣ ኮይኑ ክዛረቦም፣ ወይ ካብዞም ሰሃይነ ሙናፊቂን ናይ ዓረብ ዘለዉኻ፣ ወይ ከዓ ካብዚኣቶም ነቲ እስልምና ክኸይድ ወይ ኣብ ጽቡቕ ክበጽሕ ደስ ዘይብሎም፣ እዚኣቶም ነዚ ኩሉ ነገራት እንዳሰምዑ ከለዉ፣ ኣሕዋቶም ሙሉእ ዓለም ኣስላም ረሒመሁላህ እንዳበሉ፣ ንሳቶም መጺኦም ሕማቕ ዘረባ ስንድዉ፣ ሕማቕ ዘረባ የብሉ። ንምንታይ? ኢማ ለኣኑ ኣብ ስያሳ ምስኡ ስለ ዘየተፈቐ፣ ናይ እስልምና ኣይዓጅቦን እዩ። እስላማይ ይኹን ክርስትያናይ ኣይዓጅቦን፣ ወላ ግልጽ ኣይብሎን እዩ እዚ ነገር እዚ። ወይ ከዓ ዓሰብያ ሕዝብያ፣ ኣኑ ካባይ ካብ ሕዝቢ ናተይ ስለ ዘይኮነ ኢልካ፣ ወይ ድማኒ ካብዞም ዓማላ ኣው ዒማያ። ዓማላ ማለት ሲ ሰዓብቲ ናይ በዓል የሁድ፣ ሰዓብቲ ናይ በዓል ኣሜሪካ፣ ሰዓብቲ ናይ እዚኣቶም፣ ኣኑ በዓል ሼክ ዓብዱልመጂድ ዝንዳኒ ኣብ ኣሜሪካ ጽሑፍ ኢርሃቢ እዮም ዝብልዎ። ንምንታይ ኢርሃቢ ኢሎሞ? ለኣኑ ሓደ እስላማይ ንፉዕ የእምር ብልማዕሩፍ ወይንሃ ዓን ሙንከር ስለ ዝኾነ፣ ስገዱ ጽሙ ስለ ዝብል፣ ረብኹም ፍርሑ ሓደ ኢድ ንኹን፣ ንሕና እስላም ሓድነት፣ ከምዚ ሕጂ ክነግረካ ጸናሕኩ፣ መሻሪዕ ናቱ ናይ ሓድነት እስልምና ክህልወና ዝብል ሰብኣይ ስለ ዝኾነ ኢርሃቢ ኢሎም ጽሒፎሞ። በለ ሰብ ቀቲሉ ይኮነ፣ ወላ ምስ ሙጃሂዲን ኣይከደ፣ ወላ የበለ፣ ቀደም ነይርዎ ርክብ ምስ በዓል ሙጃሂዲን ዓብደላ ዓዛም ኣፍጋኒስታን። እጅረ እዚኣቶም ከም ዝብሉ፣ ረቢ ሕማቕ ስራሕ ክስልጠሎም ስለ ዝደለዩ እዩ። ረቢ ከህልኮም ስለ ዝደለዩ እዩ። እምበረይ ዓለም፣ ኣሽንኳይ ዶ ዓለም፣ ማንም ሰብ ኣስላማይ ሓውኻ፣ ምስኡ ግርጭት ነይርካ፣ እንድሕር ሞይቱ፣ ረቢ ርሓመሉ ትብል። ሞት ረዚን እዩ። ኢኻ? ኺላፍ ኣለካ ምስ ጎረቤትካ፣ ኣብ ኣዱንያ ዓኽቱፍ ትበሃሉ ነይርኩም፣ ምስ ሞተ እንታይ ትብል? ሞይቱ እንዲ ረቢ ርሓመሉ፣ ኸላስ፣ ናብ ረቢ ከይዱ እዩ። ኣብ ረቢ ከይዱ እዩ። እንታይ ክገብረሉ እዮም ማለት? እንታይ ክገብረልካ? ምዉት ሰብሲ እንታይ ክትገብረሉ ኢኻ? ላኪን እዚኣቶም ሕቕዲ ናይ እስልምና ስለ ዘለዎም፣ ጽልኢ ናይ እስልምና ስለ ዘለዎም፣ እዚ ሞት እዚ ከምዚ ርኢኻ ኣሎ፣ ከዚ ሸረፍ እዚ ደስ ስለ ዘይብሎም፣ እዚ ሸረፍ እዚ ዓይኖም ስለ ዝሰኽሮም፣ እቲ ሕቕዲ ብልቦም ዘሎ ንኸውፅኡ ላቡዳ ከም ዘረባታት ከውፅኡ ኣለዎም። እምበር ጠፊእዎም ኣይኮነ። ሼክ ዓብድልመጂድ ዝንዳኒ ረቢ ይኮነ እንደ ይጋገ፣ ክጋገ እዩ። ሼክ ብን ባዝ ይጋገ እዩ። ሼክ ኣልኣልባኒ ይጋገ እዩ። እብን ዑሰይሚን ይጋገ እዩ። ኩሎም ዑለማ ዘይጋገ ሓደ ረቢ እዩ ስብሓነ ወተዓላ። ወይ ዕስማ ድሃቦ ሰይድና ሙሓመድ ሰለላሁ ዐለይሂ ወሰለም። ኣማ እዚኣቶም ዑለማ እወ ተጋግዮም። ክጋገዩ እንከለዉ ድማ ንእስልምና ኢሎም እዮም ተጋግዮም። ንነፍሶም ኢሎም ኣይተጋገዩን። ወይ ኣጅር ሓንቲ ኣላቶ፣ ወይ ክልተ ወይ ክልተ ኣጅር ኣለዎም። ያ ሰላም። ስለዚ ተጋግየሲ ንስኻሲ፣ ኣነ ንስኻን የውም ኣልቅያማ ዕንደ ላሂ ተጅተምዑ ልክሱም እበሃል። ኣይኣኽለካን እዚ ኩሉ ሰብ ረሒመሁላህ እንዳ ኣነ ሳሚሐ እየ ተበልካ ኣይምሓሸካን? ላ ኢላሃ። ወመን ዓፋ ወኣስለሐ ፈኣጅሩሁ ዓላ ላህ። ናይ ረቢ ምሓሸካን ዓለም እዩ ድመውት ዘሎ። ኣነስ ኣብ ቅድሚ ረቢ ሲ ሼክ ዓብዱልመጂድ ዝንዳኒ ሲ ጠጠው ክብል? ላ ወላህ። ላ ወላህ ሳሚሐ እየ። ላ ኢላሃ። ከምዚ በዲልኒ ዘገሪኒ ኣነ ያ ረብ ንዓኻ ክብል ዓለም ስለ ዝኾነ እስልምና ስለ ደሓገዘ ሳሚሐ እየ። ከምዚ ኢኻ ክትብል እስላማይ ጽፉፍ ልቡ ተኾይኑ ከምዚ እዩ ዝገብር። ኣማ ረሳሕ ተኾይኑ ሕቕዲ ተልይዎ ወልዕያዝ ቢላህ ከምዚ እዩ ዝብል። ኣማ ብዛዕባ ዝሓተትካዮ ካብ ሞት ዝዓቢ የለን። ነቢ ዓለይሂ ሰላም ከፋ ቢልመውቲ ዋዒዘን ይብሉ ከዓ ሰለላሁ ዐለይሂ ወሰለም፣ الناس في غفلة إذا ماتوا انتبهوا። ወይብሉ ሰይድና መሐመድ ሰለላሁ ዐለይሂ ወሰለም፣ كنت قد نهيتكم عن زيارة القبور ألا فزوروها። العجب ሸይኽ መሐመድ ትማሊ ምስ ከድና ኣብቲ መቐበራ፣ ኣወለን ጎቦ ጎቦ እዩ እቲ መቕበራ። ታሕቲ ክትድይብ እቲ ጎቦ ከዓ ቀስ ብቐስ ይቕሽሸካ እዩ። ቀስ ብቐስ። ሕጂ እቲ መንገዲ ክንድይብ እንከለና ኣብኡሲ ንሳ ዓራያ ንኽዛወራ እየን መፂአን። ኣትራክ ትርኢ፣ ካልእ ዓይነት ናይ ትርኢ። ቱሪስት ቦታ እንድዮም ገይሮም። እንታይ እዩ? ላ ሓውለ ወላ። እቲ ሰብሲ ክሳዕ ክንድዚ ልቡ ነቒፁ ሞት እኮ እዩ፣ ሞት። ኣላህ። ሪኻያን ኢኻ? እዋ። ሪኻዮም ሰብ ብኡ ሓልፍ ሽጋራ እንዳሰተዩ ሓልፉ፣ ገለ እንዳሰተዩ ሓልፉ፣ እቲ ገፍላ ርአ። እቲ ገፍላ። ንምንታይ ገፍላ? لأن رب العالمين እቲ ነዒም ኣልቀብር ወዓዛብ ኣልቀብር ናባና ገይብ ገይርዎ። ስብሓንላህ። ገይብ ገይርዎ። እምበረ ተደስመዓና፣ لولا ألا تدافنوا ኢሎም ሰይድና መሐመድ ሰለላሁ ዐለይሂ ወሰለም። لولا ألا تدافنوا لدعوت الله أن يسمعكم من نعيم القبر وعذابه። ክንደይ ኣውያት ምስ ሰማዕና፣ ክንደይ ሱራኽ፣ መን ክቐርቦ ንመቓብር ብኸምዚ ተኾይኑ? መን ክቐርቦ? ኣይምቐረበን። لذلك رب العالمين رحمة بنا፣ ንዓና ክርሕመና ገይብ ገይርዎ። እዚ ታት እንዳዘበልካስ ያ ጽባሕ ንግሆ፣ ያ ሓቢቢ፣ ቀብሪ ክትኣቱ ኢኻ። ቀብሪ ተኣቲኻ ሙንከር ወነኪር ኣሎ። እዚ ታሽሙ ክሓቱኻ እዮም። ወእቲ ቀብሪ ድማ ያኒ ፊ ضمة ኢልካ፣ ضمة። ضمة እንታይ ክትብሎ ብትግርኛ? ክሓቕፎካ እዩ። ክሓቕፎካ እዩ፣ ጽቕጥ የብለካ እዩ። ንካፍር ኣዕጽምቱ ክሳዕ ዝሰባበር እዩ ዝጸቕጦ ቀብሪ። ንሙእምን ከኣ ቁሩብ ጽቕጥ የብሎ። ክፈልጥ ምእንትን ኣብ ቀብሪ ከም ዘሎ። ዳሕራይ እዚ ከኣ ረብል ዓለሚን ነቲ ዘንብታት ናትካ ይድምስሶ ማለት እዩ። ብኸምዚ እዚ። ድሕሪኡ ድማ ለካ፣ ረጁል ሳልሕ ክመጸካ እዩ። እማ ሳልሕ፣ እማ፣ ድሕሪ ክንደይ ስራሕ እዩ ዘሎ። ስራሕ እዩ ዘለዎ፣ ክንደይ በላዊ እዩ ዘሎ። እዚታት ኩሉ ሲ ድሕሪ ደይ ትኣምን ኮንካ ሲ ንምንታይ ተኸሊቕካ፣ ንምንታይ ኸትመውት፣ መን እዩ ዘሙተካ ከይትሓስብን? ክትመውት ከለኻ መዓልቲ ሲ መን እዩ ዘመውተካ? ኣይትሓስብን? ስለዚ ካብ ሞት ዝዓቢ የለን። ካብ ሞት ዝዓቢ፣ نسأل الله العافية والسلامة፣ ረቢ የህድየና ወየህድዮም። እዞም ኩሎም ሕማቕ ዝገብሩ፣ ገንዘብ ሰብ ዝበልዑ፣ ወተኣሽሙ ዘብሉ ሲ ሞት ዳረኣዩ እንዳሰምዑ። ولذلك رب العالمين ሞት ከኣ ገይብ ገይርዎ። መዓስ ከም ትመውት ኣይትፈልጥን ኢኻ። ንዓሲ ገድ ፍላይ ኢልዎ። ኦይ፣ 40 ምስ በጻሕኩ የርክበሉ። መን ኢልካ ሳ 40 ክትበጽሕ ኢኻ? መን ኢልካ? ተማም። ዳሕራይ ከኣ 60 ዓመት፣ 70 ዓመት ቶባ ክብል እየ። ሽዑ ምክን ረብል ዓለሚን ቶባ ከልኣካ። እንታይ ትገብር? ኣላሁ ኣክበር። ሓቀይ? ንምንታይ እዛ ነብስኻ ሲ ተሕስራ ክሳዕ ክንድዚ ደይትርሕመላ? ላ ኢላሃ። ድማ ተህልካ። ኣብ ኣዱንያ ክትምታዕ ደለኺ ተመትዒ። ክዲ ንእሽተይ ክደለኺ ግደፋ ትትመታዕ። ግደፋ ትትመታዕ። ግደፋ ትትመታዕ ማለት ሓዊ ጀሃነም ዘንብታት ትኣክብ ኢኹም ትብሉ ዘለኹም። ትኣክብ፣ ስብሓንላህ። ትኣክብ ኢኹም ትብሉ ዘለኹም። ኣነ ምስ ሞተት ረብል ዓለሚን ክሓስባ እዩ። ንእሽተይ እንዲ ደሎ። ንእሽተይ እንዲ ደሎ። ስኻሲ ንምንታይ ኣብዚ ኩሉ መስኡልያ ክምርዓው ደልየ ኢሂ ካብ ሓራም ንምንታይ መስኡልያ ትስከም? ንእሽተይ እንዲኻ። ሬማ። ንምንታይ መስኡልያ ትስከም ይበሃል? መስኡልያ ናይ ዘንቢ ደኣኒ ቀሊል ትርእይዎ ኣለኹም? ኣርዓ ድማ እንታይ ኢልካ? ርእቲ ንዕቀት ናይ ዘንቢ። ያ ኣኺ ጓይላ እዚ መርዓኻ ብጓይላ ሕልፎ፣ ዳሕራይ ዑምራ ትገብር፣ ኩሉ ይሕጸበልካ። እስራር። እቲ ፈራሕ ሰብ ከምዚ ኣይብልን እዩ። ካብ ረቢ ዝፈርሕ፣ ይምክን ሽዓ ኣብታ መርዓ እቲኣ ሓዊ ወርድ፣ ኩሉም ባልባ ኢሎም እመቱ። እንታይ ትገብር? أليس الله عزيز ذو انتقام? እዚ ሲ፣ ወዲ እስላማይ ሲ ፍርሒ ክህልዎ ኣለዎ። ተጋጊኻ፣ ሸይጣን ኣስሒትካ ወዲቕካ፣ ቶባ በል። ማፊ ሙሽኪላ። ቶባ ትብል ትምለስ። ስለዚ ሲ ካብ ሞት ዝዓቢ የለን። ክትከይድ ከለኻ፣ ወላሂ ልዓዚም፣ ተትዛረቡ ኮይኖም እዞም ኣመዋት ዓለል የሚን ወዓለል የሳር ንኸዶም ዝነበርና፣ ንየማንን ጸጋምን ተንሓቶም፣ ክንደይ በላይ እዩ ዝጽበየኩም ዘሎ ወይ ክንደይ ንዕም ምበሉና ነይሮም። ያው፣ ኣላሁ ኣዕለም። ረቢ ስብሓነ ወተዓላ ካብ ቐፍላ የድሕነና። እንታይ ይብሉ ኩፋር? ያ ወይለና፣ ነዚታት ምስ ረኣዩ፣ ያ ወይለና፣ ቀድ ኩና ፊ ገፍለትን ምን ሃዛ፣ በል ኩና ዛሊሚን ይብሉ። وقالوا ما لهذا الكتاب لا يغادر صغيرة ولا كبيرة إلا أحصاها። እዚ ሞት ዝረኽቦ ደኣ ኣብ ሸኽ ዓብዱልመጂድ ዝንዳኒ ንዕማ እንድዩ። شهادة الأمة كلها። ነሮም ዑለማ ጠጠው ኢሎም ከም በዓል ሸኽ ደዱ፣ ከም በዓል ሸኽ ዒሳም በልበሺ፣ نرجو له الجنة كما نرجو له الفردوس الأعلى مع النبيين صلى الله عليه وسلم والصديقين ኢና እዚኣ። ላኪን ንዓይ ፍርሓለይ፣ ንዓኻ ፍርሓልካ፣ ንሕና መሳኪን፣ ንፈርሕ፣ ረቢ ስብሓነ ወተዓላ ሱእ ኣልኻቲማ ከሂበና፣ نسأل الله العافية والسلامة። الله المستعان። جزاكم الله خير። طبعا፣ ሼኽና፣ ሎማዓንቲ ረቡዕ እዩ፣ ወበርዱ ንዛረበሉ ዘለና ድማ፣ ያኒ፣ ዓቢ ዘረባ እዩ። ዱዓ ክትገብሩልና፣ ኢንሻኣላህ ተዓላ። ብዱዓ ጌርና ክንኸትሞ፣ ሸኽ መሓመድ። እዚኣ ሸኽ ብርሃን እንድያ ተዓዲላቶም። ዱዓ ሰሙን ካብ ቀደም ግበሩ። ተዓዲላቶም። ሽሩ ሸኽና። ያላ ባኻ ያ ሸኽ መሓመድ። ያላ። ዱዓ ጌርና ክንኸትሞ። ደኺም ኢለ ኣለኹ። هي ተዋሂብካ እንዲኻ። ዓቢ ሓውኻ ሂብካ እዩ። توكل على الله። طيب፣ ንስኻ ትገብራ። ላላ ናባኹም ኢንሻኣላህ። ኣሚን በላ ኢንሻኣላህ። ተዓደዱ። ናይ ዓቢ ዓዲ ቅቡል እዩ። ኣሚን ክንብል ኢና፣ ያላ። ናይ ዓቢ ዓዲ ቅቡል እዩ። جزاكم الله خير። ረቢ የጸብቐልና። ዓቢ ዓዲ እዮም ንሶም። الله يسعدك። ኣብሽር። ናባኹም ኢንሻኣላህ። ኣብሽር፣ ኣብሽር። ላላ፣ ዓቢ ሓውና ኢሉ ሸኽ ብርሃን ዱዓ ክገብረልና ኢሉ ኢንሻኣላህ። بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد. اللهم لك الحمد كما ينبغي لجلال وجهك وعظيم سلطانك. الحمد لله حمدا كثيرا طيبا مباركا فيه. الحمد لله ملء السماوات وملء الأرض وملء ما بينهما، ملء ما شاء ربنا من شيء بعد. اللهم صل على محمد وعلى آل محمد كما صليت على إبراهيم وعلى آل إبراهيم، وبارك على محمد وعلى آل محمد كما باركت على إبراهيم وعلى آل إبراهيم إنك حميد مجيد. ربنا ظلمنا أنفسنا وإن لم تغفر لنا وترحمنا لنكونن من الخاسرين. اللهم اغفر للشيخين الجليلين الشيخ الزنداني والشيخ حسن أفندي. آمين. اللهم اغفر لهما وارفع درجاتهما. آمين. وارفع درجاتهما. اللهم اخلفهما في عقبهما. آمين. اللهم اغفر لهم وارحمهم. آمين. وعافهم واعف عنهم. أكرم نزلهم ووسع مدخلهم. آمين. ونقهم من الذنوب والخطايا كما ينقى الثوب الأبيض من الدنس. آمين. واغسلهم من الذنوب والخطايا بالماء والثلج والبرد. اللهم أبدلهم دارا خيرا من دارهم، آمين، وأهلا خيرا من أهلهم. أعذهم من عذاب النار ومن عذاب القبر. آمين. اللهم جازهم بالحسنات إحسانا، آمين، وبالسيئات عفوا وغفرانا. آمين. اللهم افتح لهم أبواب الجنان، آمين، وأغلق عليهم أبواب النيران. آمين. اللهم اجعلهم في قبورهم آمنين مطمئنين. آمين. اللهم آنس وحشتهم، آمين، وأنر قبورهم. آمين. اللهم وثبتهم عند السؤال. اللهم ارفع درجاتهم. اللهم احشرهم مع النبيين والصديقين والشهداء والصالحين. آمين. اللهم إنا نسألك حسن الختام. آمين. اللهم إنا نسألك حسن الختام. آمين. اللهم إنا نسألك حسن الختام. آمين. اللهم يوم تقبض أرواحنا أرسل لنا ملائكة الرحمة تقبض الأرواح بسلام. آمين. اللهم بشرنا عند موتنا بروح وريحان، آمين، ورب غير غضبان. آمين. اللهم يمن كتابنا، آمين، ويسر حسابنا. آمين. اللهم اغفر للمسلمين والمسلمات. آمين. اللهم أيقظ كل غافل وغافلة. آمين. اللهم أيقظ كل غافل وغافلة. آمين. اللهم ردنا والمسلمين إليك ردا جميلا. آمين. اللهم قنا السيئات. اللهم قنا السيئات، اللهم قنا السيئات. اللهم أصلح زوجاتنا وأبناءنا وبناتنا وإخواننا، واغفر لوالدينا برحمتك يا أرحم الراحمين. اللهم أصلح لنا ديننا الذي هو عصمة أمرنا، وأصلح لنا دنيانا التي فيها معاشنا، وأصلح لنا آخرتنا التي إليها معادنا، واجعل الحياة زيادة لنا في كل خير، والموت راحة لنا من كل شر. اللهم أعطنا ولا تحرمنا، وزدنا ولا تنقصنا، وآثرنا ولا تؤثر علينا، واهدنا ويسر الهدى لنا. اللهم صب علينا من فضلك صبا صبا، ولا تجعل رزقنا كدا كدا. اللهم أغننا بفضلك عن من أغنيته عنا. اللهم أغننا بفضلك عن من أغنيته عنا. اللهم اجعلنا أغنى الأغنياء بك وأفقر الفقراء إليك. اللهم إنا نسألك قلبا سليما. اللهم إنا نسألك قلبا سليما. اللهم ارفع درجات علماء المسلمين. اللهم احفظ علماءنا وعلماء المسلمين. اللهم احفظ علماءنا وعلماء المسلمين، واجعل لهم يا ذا الجلال والإكرام سلطانا نصيرا. اللهم بارك في تركيا خاصة وفي جميع بلاد المسلمين عامة. اللهم بارك في تركيا خاصة. اللهم اهد الشعب التركي لما تحبه وترضاه. اللهم اهد الشعب التركي لما تحب وترضاه. اللهم اغفر لرجب طيب أردوغان. اللهم هيئ له البطانة الصالحة التي تدله على الخير وتعينه عليه يا رب العالمين. اللهم مكن هذا الرئيس فيما تحب وترضاه. اللهم يا ذا الجلال والإكرام ارفع درجته كما رفع درجة العلماء. اللهم إنه حمل جنازة الشيخ عبد المجيد الزنداني متواضعا من أجل العلماء وفضل العلماء. اللهم فارفع درجته وهيئ له البطانة الصالحة واختم له بخير. اللهم اختم له بخير. اللهم اختم له بخير، واختم لجميع رؤساء المسلمين الذين يخشونك ويتبعون رضوانك بخير يا رب العالمين. ربنا ظلمنا أنفسنا وإن لم تغفر لنا وترحمنا لنكونن من الخاسرين. اللهم بارك لقناة سلام وجميع العاملين بها يا رب العالمين. اللهم بارك لقناة سلام وجميع العاملين بها، وبارك لجميع القنوات الإسلامية التي تدافع عن دينك وتنشر الخير يا رب العالمين. اللهم اجمع كلمة المسلمين. اللهم يا ذا الجلال والإكرام، في هذا اليوم المبارك والساعة المباركة، نسألك يا ذا الجلال والإكرام أن تنصر إخواننا المجاهدين في غزة وفلسطين. اللهم انصر إخواننا المجاهدين في غزة وفلسطين وفي كل مكان. اللهم وحد صفوفهم واجمع كلمتهم وصوب رأيهم وسدد رميهم واجمع كلمتهم على الخير. اللهم تقبل شهداءهم وارحم موتاهم وأطعم جائعهم واكس عاريهم. ربنا أفرغ عليهم صبرا وثبت أقدامهم وانصرهم على القوم الكافرين. اللهم يا منزل الكتاب ومجري السحاب وهازم الأحزاب، اهزم الصهاينة ومن عاونهم. اللهم عليك بالصهاينة ومن عاونهم. اللهم احصهم عددا واقتلهم بددا ولا تغادر منهم أحدا. اللهم غرهم حلمك. اللهم غرهم حلمك. اللهم طال بنا الوجع. اللهم طال بنا الألم. اللهم يا قوي يا متين، أرح العباد من شرهم. سلط عليهم من يسومهم سوء العذاب. انصر إخواننا المجاهدين، ارفع درجتهم وقو ظهرهم، أغنهم بفضلك عن من سواك. اللهم أنزل عليهم بركات من السماء والأرض. اللهم إن ذلك عليك يسير وأنت بالإجابة قدير. لا تحوجهم إلى الدول المجاورة، ولا تحوجهم إلى صدقات المتصدقين. اللهم أعطهم يا رب العالمين، أخرج لهم من فضلك ومنك كما أخرجت العنبر للصحابة. يا غني يا حميد، يا غني يا حميد، يا غني يا حميد، لا يعجزك ذلك أبدا، لا يعجزك ذلك أبدا يا أرحم الراحمين. اللهم إنا نعوذ برضاك من سخطك، وبمعافاتك من عقوبتك، وبك منك، لا نحصي ثناء عليك، أنت كما أثنيت على نفسك. ربنا ظلمنا أنفسنا وإن لم تغفر لنا وترحمنا لنكونن من الخاسرين. ربنا آتنا في الدنيا حسنة وفي الآخرة حسنة وقنا عذاب النار. اللهم صل وسلم وبارك وأنعم على نبينا محمد. وآخر دعوانا أن الحمد لله رب العالمين. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.